ሰላም፣ ከመይ ትውዕሉ፣ ከመይ ትቕንዩ ፍትዋት ተኸታተልቲ መደብ ውራይና? መደብ ውራይና ኩሉ ሻብ በዚ ሰዓት እዚ ናባኹም እነብሎ መደብ ወይ ትሕዝቶ እዩ። ኣብ መደብ ውራይና ከም ዝፍለጥ ዝተፈላለዩ ዛዕባታት እናልዐልና፣ ብፍላይ ኣብ ማሕበራዊ፣ ቁጠባውን ፖለቲካውን ጉዳያት ጋሻ ዓዲምና ክልቲኣዊ ዘተ ነካይደሉ መድረኽ እዩ። ንሎም ድማ ሓደ ጋሻ ዓዲምና ኣለና። ጋሻና ኣብ ዘፈር ምትሕግጋዝ ዝነጥፉ እዮም። ባዕሎም መን እዮም፣ እንታይ ይሰርሕ ኣለዉ፣ ዝኸድዎ ክያዶታት እንታይ ይመስል፣ ምሳኹም ከላልዩና እዮም። ሞ ጋሻና፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ ኣብርሃም። ንኩልኹም ጋዜጠኛት እንኳዕ ደሓን ጸናሕኩም ይፈቱ። ግርም፣ ፈለማ ሽምካን ትሰርሐሉ ዘለኻ ዓውድን ተተላሊና። ጽቡቕ፣ ሽመይ ትባረክ ክፍላይ ይበሃል። ኣብ ኣየር መንገድ ሰራሕተኛ ኮይነ እናሰራሕኩ እየ ዝርከብ። እዚ ጎድና ንጎድኒ እቲ ናይ ማሕበር ምትሕግጋዝ ጽጉማት ወገናት ሓወልቲ ኣኽሱም መስራትን ስራሕ መካየድን እየ። እና ያው እቲ ማሕበር ኣብ 2014 ሕዳር ወርሒ እቲ ናይ ማሕበረ ኢኮኖሚያዊ ኩነታት ኣብ ትሑት ብርኪ ስለ ዝነበረ፣ ብርክት ዝበሉ ህፃናት፣ መጥወትነታት ኣብ ጎድናታት ክልምና ይርኢ ስለ ዝነበርኩ፣ ብግለይ ንዓነ እውን ኣብቲ ናይ ድሕረ ባይታ ስለ ዘለኒ ድሓር ክገልጾ እየ፣ ሓደ ነገር ከብርክት ኣለኒ ብምባል እቲ ፕሮጀክት ኣብ ገዛይ ነዲፈ፣ ስራሕ ባዕለይ እናተጓየኹ ጀሚረ እቲ ስራሕ ንክልተ ወርሒ ዝኣክል፣ ቢያንስ ሓደ 100 ህፃናት፣ ናይ 100 ህፃናት ህይወት ከተርፍ ይኽእል እየ ኢለ ዓሊመ እቲ ስራሕ ጀሚረዮ። ያው ኣብቲ ኣኽሱም እቲ ህዝቢ እውን ብፅቡቕ ተቐቢልኒ። ድሓር እናሰፍሐ ምስ ከደ፣ እቲ ሓገዝ እውን እናሰፍሐ ምስ ከደ፣ እቲ ናይ ማሕበራዊ ፀገም እውን እናሰፍሐ ምስ ከደ፣ እንታይ ደኣ ክገብር ኣለኒ ኢለ ስራሕ በይነይ ስለ ዘይክእሎ፣ ኣብዚ ክነጥፉ ዝኽእሉ ናይ ዩኒቨርሲቲ መምህራን ብምክታት፣ እቲ ማሕበር ድሕሪ ክልተ ወርሒ ኣብ ጥሪ ወርሒ ብማሕበር ደረጃ ማሕበር ምትሕግጋዝ ጽጉማት ወገናት ሓወልቲ ኣኽሱም ብምባል ስራሕ መቐሎ እውን ኣብ መንጎና ምክፍፋል ብምግባር ስራሕ ውፅኢታዊ ስራሕ እናስራሕና ንርከብ ማለት እዩ። ግርም፣ ምናልባት ኣይተ ይትባረክ፣ ነዚ ናይ ሎማዓንቲ ጋሻ ጌርና ዝዓደምናካ ዋና ጉዳይና ኣብዚ ሕዚ ሰዓት ምናልባት ንስኻ እውን ብዝተፈላለዩ ሚድያታት ብዝተፈላለዩ ኣጋጣምታት ትሰምዖን ትከታተሎን እንተለ ትኽእል ኢኻ። ኣብ ከባቢ ትግራይን ንትግራይ ዘደዋዋ ዘለዋ ክልላትን ብምሉአን ከም ዓፋር፣ ኣምሓራ፣ ኣብ ካልኦት ከባብታት ኢትዮጵያ እውን ናይ ድርቂ ኣፋፍኖት የንጸላል ኣሎ። እዚ ሓደጋ እዚ ድማ ምናልባት ከም ህዝቢ፣ ብፍላይ ድማ ንህዝቢ ትግራይ ኣብ ዝጸንሐሉ ኩነታት ተደሚሩ ኣብ ልዕሊ ሕፈሰን ሰሙን ጽግዕ ዝበሃል ዓይነት ሕማም ክኾኖ ስለ ዝኽእል፣ ቃንዛ ክኾኖ ስለ ዝኽእል፣ ነዚ ኣልዒልና ብዋናነት ኣብ ትግራይ እንታይ ክስርሕ ኣለዎም ኢልና ኢና ክንዝቲ እሞ፣ ናትካ ናይ ምትሕግጋዝ ማሕበር ከም ሞዴል ወሲድና ክንወስድ ከለና ድማ፣ ብፍላይ ሕዚ ህዝቢ ትግራይ ልዕሊ ኩሉ ከድሕኖን ከዋፅኦን ዝኽእል ነገር ብከባቢያዊ ምትሕግጋዝ ከም ሓደ መሰረታዊ ነገር ጌርካ ክውሰደሉ ዝኽእል ተመክሮ ስለ ዝኾነ፣ ንዑ እናልዐልና ሓሳባት ክንቀያየር ኢና። ተመልከትና እውን ምናልባት ናይዚ መንእሰይ እዚ ተመክሮን ልምድን፣ ብብከባቢና ክንገብሮም ዝግበአና ዓርሰ ምትሕግጋዝ፣ ቀሊል ቦታ ዘይወሃቦ፣ ቀሊል ባይታ ዘይወሃቦ፣ ንምድሓን ይኹን ከባቢና ንምሕጋዝ ናይ ባዕሉ ዝኾነ ትሩፋት ወይ ከዓ ከስቢ ክህልዎ ስለ ዝኽእል ከም ተመክሮ ንሎሚ ጋሻ ጌርና ኣለና። ካብቶም ሓሳባት ድማ ብዙሓት ቁም ነገራት ክትረኽቡ ከም ትኽእሉ ሰብ ተስፋ ኢና። እሞ ምሳና ጻንሒትኩም ከም ትገብሩ ሕዚ እውን ንዕድም። እሞ ኣይተ ይትባረክ፣ ከም መበገሲ ንዘልዐልክዎ ሕቶ፣ ማሕበርኩም መዓዝ ጀሚርኩማ? ተጠሸትሉ ግዜ መዓዝ ነይሩ? ንኽትጅምርዋ ዝደፋፈእኩም ነገር ኸ እንታይ ነይሩ? ጽቡቕ፣ እቲ ማሕበር ብማሕበር ደረጃ ገሊጸ ኣለኹ። ኣብ ጥቅምቲ ወርሒ 2014 ዓመተ ምህረት ኢና መስሪትና፣ ኣባላት እውን ትሽዓተ ኣባላት ኣለና። መብዛሕትኦም ናይ ዩኒቨርሲቲ መምህራን እዮም። እዚ ጌርና እቲ ናይ ሰብኣዊ ስራሕ እናስራሕና ንርከብ። ነዚ ዝደፋፍአኒ ምኽንያት ግን ያው ኩልና ከም ንፈልጦ ህዝቢ ትግራይ በብ40 በብ30 ዓመት ጦርነትን ድርቅን እናተኸሰተ እቲ ህዝቢ ከቢድ ማሕበራዊ ኢኮኖሚያዊ ጸገማት ዘተኣናገደ ፈተነ ዝኣተወ ህዝቢ እዩ። ሕዚ እውን ኣብ ከቢድ ጸገም ኣሎ። ናይዚ ገፈጥ ተጠቃማይ ዝኾንኩ እውን ኣነ ንባዕለይ ከም ተመክሮ ክገልጾ ዝኽእል ህይወት ሰብ እስካብ ዘድሐንኩ ታሪኸይ ክጉላህ ኢለ እየ ዝኣምን ኣነ። ገሊኦም ሰባት ዝሓብኡ ክህሉ ይኽእሉ መተዓባቢኦም፣ ኣነ ግን ኣብዚ ሰባት እስካብ ዘድሐንኩ እቲ ታሪኸይ ሰባት እስካብ ዘድሐነ ንኻልኦት እውን ተመክሮ ክኾን ይኽእል ኢለ ሚድያታት ብዝግባእ ደፊረ ዝገልጸሉ ኩነታት እዩ ዘሎ። ከምቲ ንፈልጦ ኣብ 1977 ዓመተ ምህረት ኣብ ትግራይ ከምቲ ሕዚ ተኸሲቱ ዘሎ ድርቅን ጦርነትን ነይሩ። ኣብቲ ግዜ እሱ ሓገዝ ስለ ዘይነበረ ኩሉ ትግራዋይ ናብ ሱዳን ዝስደደሉ ኩነታት ነይሩ። ኣብ ቆልዓ 1 ዓመት እናሃለኹ ወለደይ ሒዞም ንኸይዶም ኣብኡ ሱዳን? ሱዳን ያው ብሞት እዮም ተፈልዮምኒ። ሓደ ዓመት እናሃለኹ ያው ዓበይቲ ኣሕዋተይ ኣለዉ ከም ዝነግሩኒ። ድሓር ናብ ትግራይ ተመሊሰ። ኢትዮጵያ ኦርቶዶክስ ምስ ናይ ጀርመን ድርጅት KNH ብምትሕብባር ኣብ መላእ ሃገርና ዝመስረቶ ናይ ምግባረ ሰናይ ድርጅት ነይሩ። ንበሎ ኣብ ኣዲስ ኣበባ ገነት ኢየሱስ ኣሎ፣ ኣብ ጎንደር እውን ኣሎ፣ ኣብ ጅማ እውን ኣሎ፣ ኣብ ባህር ዳር እውን ኣሎ። እዘን ኣብ መቐለ ከሳቴ ብርሃን፣ ኣብ ዓድዋ ፈለገ ህይወት፣ ኣብ ኣኽሱም ቅዱስ ያሬድ ዝብሉ ኣብዚ ብርክት ዝበሉ ህፃናት ካብ 1967 ተመስሪቱ ኣብዚ ልዕሊ 40,000 ዝኾኑ ጠዋር ዘይብሎም ህፃናት ሓብሒቦም ዓርሶም ክኢሎም ሃገሮም እናገልገሉ ዝርከቡ፣ እናገልገሉ ንክርከቡ ኣብዚ ዓብዪ ኣስተዋፅኦ ዝገበረት እያ። እዘን ኣነ እውን ሓደ ኣብዚኦም ኣብ ዓድዋ ፈለገ ህይወት ብዝግባእ ክንክን ተገይርለይ ተማሂረ ያው ሕዚ ኣብ ኢትዮጵያ ኣየር መንገድ እናሰራሕኩ ይርከብ ኣለኹ ማለት እዩ። ጎና ጎኒ ናይ መንግስታዊ ስራሕካ ድማ ንስኻ እውን ዝሓለፍካሉ ህይወት ተሰቂርካ፣ ኣነ እውን ናይ ባዕለይ ግደ ከዋፅእ ኣለኒ ኢልካ ዝጀመርካዮ ማሕበር ሕዚ ምንታይ ብርኪ በፂሑ ኣሎ? ፅቡቕ። እቲ ማሕበር ኣነ ዝጀመርኩሉ ዝደፋፍአኒ ኩነታት ካብ ምዕራባዊ ዞባ ተፈናቒሎም ብርክት ዝበሉ ህፃናትን መጥበውትን ኣብ ከተማ ኣኽሱም ኣብ ኣብያተ ትምህርቲ ተፀሊሎም ይርከቡ፣ ኣፅሊሎም ይርከቡ። እዘን ሓደ ግዜ ሻሂ ቡና እናበልና ምስ ኣዕርኽተይ ይልምኑ እዞም ቆልዑ ይመፁ፣ በቃ ፈቐዶ ድንኳን ይኸዱ እሞ፣ እዘን ኣነ ከም ሰብ ጠጠው ኢለ ምሕሳብ ጀሚረ። ያው ከምቲ ዳዊት ድሪምስ ዝብሎ ይከታተል እየ። እግዚኣብሔር መፂኡ ብእዝንኻ ሽኹ እዩ ዝብለካ፣ ሓደ ነገር ክሰርሕ ከለኻ። ኣስታዊሰ ድሕረ ባይታይ ርእየ ኣንቢበ። ኣነ እውን ኮፍቲ እዋን እሱ ዝሕብሕበኒ እንተዘይነብር ነይሩስ፣ ነዚ ዕንፃ ናይዚ ገጢሞም ዘሎ ፀገም ተኻፋላይ እየ ክኾን ነይረ። ተመሳሳላይ ህይወት ኣለኒ። ስለዚ ኣነ ኣስተዋፅኦ ክገብር ኣለኒ ኣብዚ ኢለ ሓሲበ። ሓሲበ እቲ ፕሮጀክት እውን ባዕለይ ነዲፈ ናብ ማሕበራዊ ጉዳይ እቲ ክግበር ዝግባእ ትሕብር ድጋፍ ፅሒፎምለይ። ካብኡ እዚ ገይረ መናፈሻ እውን ኣብታ ኢዛና መናፈሻ ማእኸል ከተማ ኣኽሱም፣ ኣብኡ እቲ ግዜ ከንቲባ ዝነበሩ ክቡር ኣቶ ኤልያስ ካሕሳይ እዮም ነይሮም። ኣብዚኣስ ተወሰኑ ህፃናት ክሕብሕብ ይኽእል እየ እሞ ኢለ ፍቐደለይ ኢለዮ። ፈቒድለይ። ዘነብኣ ናብ 100 ዝፅግዑ ህፃናት ሒዘ እየ እቲ ስራሕ ጀሚረዮ። እንታይ ግልጋሎት ብምሃብ ጀሚርኩሞ? ኣብቲ እሱ እንታይ እዩ ነይሩ እቲ ኩነታት፣ ባንክን ያው ደሞዝን ኩሉ ጠጠው ዘሉ ዕፅዋን ክባን እዩ ነይሩ። ኣብኡ ጠጠው ምስ በለት ናይ ደሞዝን እቲ ናይ ባንክ ኩነታት ኣነ ኣካውንተይ 20,000 ነይረናኒ። እዘን 20,000 ቅርሺ ብትራንስፈር ካብቶም ነጋዶ ብከም ሓረፃ መልክዕ ማለት እዩ። 40 ፐርሰንት ቀኒሶም እዮም ዝህቡኻ ናብ ካሽ፣ 40 ፐርሰንት ቀኒሶም 13,000 ቅርሺ ሂቦምኒ። ካብተን ገንዘብ ካብተን 20,000 ብኡ እዩ ዝግበር ነይሩ፣ ኩሉ ሰብ ትግራይ ከም ዝገብሮ ካብቶም ነጋዶ። እዘን ኣነ እንታይ ክገብር ኣለኒ ኢለ ሓሲበ፣ 50 ኪሎ ፊኖ ብ4,200 ገዚኤ፣ በዓልቲ ገዛይ እውን እናቐጭቀጨት እናሓንበሸት ምቕራብ ጀሚረ ኣብቲ መናፈሻ። ካብኡ ብዙሕ ሰብ ስለ ዝፈልጠኒ ኣብቲ ኣየር መንገዲ፣ ዋ፣ እንታይ ትገብር ኣለኻ ይብልኒ። ኣይ፣ ኣነ ከም ዘሎ ፅጉማት ህፃናት ኣነ እውን ተፀጊመ ዓብየ፣ ዝሕብሕበኒ ስለ ዝረኸብኩ እየ ኣብዚ ደረጃ በፂሐ። እዚኦም እንተተንከባኺብናዮም ፅባሕ ሃገር ክመርሑ እዮም፣ ፅባሕ ተመራመርቲ ክኾኑ እዮም። ስለዚ እዚ ግዜኡ ዝጠልቦ እዩ፣ እዋኑ ዝጠልቦ ጉዳይ እዩ። ኣብዚስ ክንሳተፍ ኣለና ዝብል መልእኽቲ ኣሕሊፈሎም። ዋይ ፅቡቕ ኢሎም እቲ ሓሳብ ተቐቢሎሞ። ያው ኣብቲ ግዜ እሱ ፈታኒ ነይሩ። ሰብ ሃበኒ ክትብሎ ኩሉ ኣብ ፀገም እዩ ነይሩ። ነጋዳይ እውን ተለዎ ትብሎ እውን ፅቡቕ መልሲ ይህበካን ነይሩ። ዘለዎ እውን ዝሰኣነ እዩ። ዘለዎ እውን ዝሰኣነ እዩ፣ ዝሰኣነ ባንክ ተታሒዙ። ካብኡ ደሓር ግን ያው ኣነ ከምኡ ሕዚ ኮይነ ክሓስብ ብጣዕሚ ከቢድ እዩ። እተን ዝነበራኒ ቅርሺ ፅባሕ ንግሆ እንታይ ክኾን እየ ኢለ ከይሓሰብኩ ናብቲ ስራሕ ተደፋፊኤ ምእታወይ ብጣዕሚ ከቢድ ነይሩ ሕዚ ኮይነ ክሪኦ ከለኹ። ኣብቲ ግዜ እሱ ግን ናይ እግዚኣብሔር ሓሳብ ተሓዊስዎ ይመስለኒ ኣትየዮ። ዘን ኣብኡ ፃዕሪ ጌርና ኢና። ብዙሕ ዘን ከም ምዳየ ምፅዋት ዝበሃላ ቦክስ ቅርሺ መእከብ ኣሎ። ማርያም ክኾን ከሎ 11 ሰዓት ጥዕምቲ ድቃስ ኣላ ሓቀይ ኣይንድቅስን። ኣባላት ሒዝ 11 ሰዓት ስፒከር ኣሎ፣ ምኡዝ ሮማድ ሆቴል ዝበሃል ሓጊዝና ብሓገዝ መልእኽቲ፣ ንሕና እናሃለና ትግራዋይ ህፃን ክሞት የብሉን። ህፃናት ናይ ሎም ዕምበባ ናይ ፅባሕ ፍረ እዮም። ንሓግዞም ንከባኸቦም ዝብል መሪሕ ጭርሖታት ሒዝና ኣብታ ስፒከር ሒዝና ንቐርብ ናብቲ ህዝቢ። ባነርና ተሸኪምና ዘን ምዳየ ምፅዋትና ተሸኪምና ንቐርብ፣ ጠጠው ንብል። ዘን እዚ ቅርሺ ሰብ ከዓ ዝርእየና ዘሎ 20 ትኹን 13 ትኹን እናኣተወ ይኸይድ። እዚአን ብኣግባቡ ናብ ባንኪ ይኣትዋ። እተን ዘድልያ ንመዓልታዊ ቁርሶም እናተገዝኣ፣ ዕደጋ ናይ ዕደጋ ናይ ባዕሉ ስራሕ ኣለዎ። ሒሳብ ሽም ናይ ባዕሉ ዘድልዮ እዚአን እናገበርና ንኸይድ። ካብኡ ኣብቲ ግዜ እሱ እቲ ህዝቢ ኣኽሱም እውን ብጣዕሚ ፅቡቕ ተቐቢልዎ። እቶም ህፃናት ደቅና እዮም፣ እቶም ኣረጋውያን እውን ወለድና እዮም፣ እተን እኖታት መጥበውቲ እውን እኖታት ኣሓትና እየን። ስለዚ ንሕብሕብ ኣለና ዝብል ተቐባልነት ረኺቡ። ኣብ መዓልቲ እንዲያው 2000 3000 ይርከብ ነይሩ ኣብቲ ግዜ እሱ ምንም ኣብ ዘይብሉ ማለት እዩ። ስለዚ ኣብዚ የቐንየለይ ክብሎ ዝኽእል ንህዝቢ ነባሪ ከተማ ኣኽሱምን ከባቢኣን ሞር ድማ ነቲ ትሑትን ማእኸላይ እቶትን ዘለዎ ብተግባር ስለ ዝረኣኽዎ እዚ መስራት ናይቲ ማሕበር እዩ። ኣብዚ ደረጃ ንክበፅሕ ዓብዪ ኣስተዋፅኦ ዝገበረ ህዝቢ እዩ። ክብሪ ይግብኦ። በዚ ኣጋጣሚ ንማሕበረሰብ ከተማ ኣኽሱምን ከባቢኡን የቐንየለይ ክብል ክትጅምሩ ከለኹምን ሕዚ ዘለኩም ተባፅሕዎ ወይ ትሸፍንዎ ናይ ሓገዝ ኣብ ህፃውንቲ ጠመተ ገይርኩም ትሰርሑ መስለኒ ብዋናነት። ያ፣ 80%። ክንደይ ዝኾኑ ቁፅሪ ኣለውኩም? ከመይ ኢሎ ተካይድኡ? ሕዚ ብድምር ተሓገዝትና 650 እዮም። ካብዚኦም እቶም 5% ኣረጋውያን ኮይኖም ከተማ ኣኽሱም ጥዋር ዘይብሎም እዮም። እቲ 20% መጥበውቲ እናታት እየን። 75% ጥዋር ዘይብሎም ህፃናት እዮም። ኣቦ ዘይብሉ እኖ ግን ዘለቶ ክትሕብሖ ዘይትኽእል ብዝግባእ፣ እኖ ዘይብሉ ምስ ኣቦኡ ዝነብር ክሕብሖ ዘይኽእል፣ እዚኦም ኣፅኒዕና ብቶም ኮሚቴ ናይ እቲ IDP ኣፅኒዕና ተዋሂቦምና እዚእና እንክብካቤ ንገብር። ትህቦም ግልጋሎት እንታይ ሕዚ ቀረብ እንታይ እንታይ ኢኹም ተቕርቡ? ፅቡቅ። ሕዚ ቀረብ ንገብረሎም እንታይ እዩ? መዓልታዊ ቁርሲ ኣሎ። ስሩዕ መዓልታዊ ቁርሲ ወፃኢና ፍልጥ እያ። ብመኮረኒ እንተኮይና 4000 ቅርሺ ትውድእ፣ 25 ኪሎ እያ ትውድእ። ብሩዝ እንተኮይና 3000 ትውድእ። እዚኣ ዴይሊ ኮንሳምፕሽን እያ ትውድእ እያ። ቁርሲ። ካብ ቁርሲ እያ። ብዝዘለለ ካብዚ እንታይ ንገብር ኢና? ናብ ቤተክርስትያን ናብ ካልእ እናተዘዋወርና ካብቲ ሕብረተሰብ ክዳውንቲ ነተኣኻኽብ ኢና። ኣኪብና ክዳውንቲ እውን ንኸድኖም ኢና። ናይ ትምህርቲ ናውቲ፣ ደፍተር እስክሪብቶ እዚ እውን ነቕርበሎም ኢና። ኣብ ደገፈ ዝረኸብና እዋን እውን ናይ ገንዘብ ሓገዝ ንገብረሎም ኢና። እዚ ሓድሽ ዓመት መስከረም መውዕሊ ኣውደ ዓመትን ተኖታትን መጥበውትን 6000 ቅርሺ ሂብናየን። ዝኾነ ገባሪ ሰናይ ከምዚ ሃቡለይ ኢልና 6000 ቅርሺ ሂብና፣ እሰን እውን ተሓጒሰን ኣመስጊነና። ከምታ ኩሉ ሰብ ዝገብራ ደርሆ ሓሪደን ኣብ ገዝአን ክውዕላ ዝኸኣልናሉ ኩነታት ንፈጥር ኣለና። ምስዚ ጎድና ንጎድኒ እውን ነቶም ህፃውንቲ ስራሕ ፈጠራ ንገብረሎም ኣለና። ሕዚ ሓጋዚ ሓደ ሽሙ ንግዜ ሓዝክዎን 30 ዝኾና ዘን ናይ ሊስትሮ ሳፁን ኣምፂእልና። ዘን ኣብኣ ክሰርሑ ዝኽእሉ፣ ኣብ መዓልቲ 200፣ 100 ሊስትሮ ወልዊሎም ናይና ቲሸርት ኣሎ ተኸዲኖም፣ ማሕበር ምትሕግጋዝ ፅጉማት ጎናት ሓወልቲ ኣኽሱም ዝብል እሳ ገይሮም እናዞሩ፣ እዚ እውን ስራሕ እውን ይፈጥሩ ኣሎ ብዝብል ሰብ እውን ተቐባልነት ስለ ዘለና ንኦም ኣብኦም የፅርግ። እዚ ኣብ መዓልቲ 100 200 ሒዞም ዝኣትውሉ ናብ 30 ዝኾኑ ህፃናት፣ ልዕሊ 14 ዕድሚኦም ሰሪሖም ዝኣትዉ ናይ ስራሕ ዕድል እውን ፈጢርና ኣለና። ቅድም ኢልና እውን ቆሎ ምሻጡ፣ ቆሎ ዝሸጡ እውን ናብ 20 ዝኾኑ ኣለውና። ብድምር ን50 ዝኾኑ ልዕሊ 14 ዕድሚኦም ሰሪሖም ነቶም ወለዶም ሳሙናስ ትኹን እንተስ ንሽኮር እንተስ ንቡና ትኹን ሰሪሖም ዝኣትውሉ ኩነታት እውን እናፈጠርና ንርከብ ማለት እዩ። ሕዚ ተቐባልነቱ እንታይ ይመስል? ምናልባት ሕዚ እንታይ እየ ከልዕል ደልየ ኣብዚ ኣይተ ይትባረክ፣ ብፍላይ ኣብቲ ትጀመርኩምሉ ሰዓት ኣብ ክባን ዕፅዋን ኣብ ዝነበረሉ ሰዓት ኩሉ ሰብ ድማ፣ ጠዋሪ ዝነበረ እውን ተጠዋሪ ዝኾነሉ ሰዓት ኩሉ ስኡን ኣብ ዝነበረሉ ግዜ ግን ድማ ካብታ ዝርካቡ እናተሓጋገዘ መፂኡ ነቲ ዝኸፍአ ግዜ እውን ነቲ ፀለማት ዝበሃል ወቕቲ እውን ተሳጊርኩም፣ ዝሐሸ ነገር ነቶም ቆልዑ እናቕረብኩም ብዘላ ማለት እዩ። በታ ዘላ ዝሐሸ ነገር ኣብ መዓልቲ ተናእሰ ሓደ ግዜ በሊዖም ክውዕሉ ትገብሩሉ ኣካይዳ ኣሎ። እዚ ፅቡቕ ሰናይ ተግባር እዩ። ካሊእ እውን ክስዕቦ ዝግብኦ ተመክሮ እዩ። ግን ድማ ተቐባልነቱ እንታይ ይመስል? ናይቲ ከባቢ ሕብረተሰብ፣ እዚ ትሰርሑ ከለኹም፣ ኣብ ተኣማንነቱ፣ ኣብ ተቐባልነቱ ዝነበረኩም ፊድባክ ወይ ግብረ መልሲ እንታይ ይመስል? ፅቡቕ። ኣብዚ፣ ኣብቲ ቅድም ክብል እውን ዝነበረና ተቐባልነት ፊድባክ ይኹን ሳፁን ቦክስ ኣለትና፣ ርእይቶ መውሃቢት ኣለትና። ሕዚ ንሪኦ ኢና ብመዓልቱ። ኣብ ዝገርመኒ ሓደ መዓልቲ እቲ ናይ ቦክስ ቅርሺ ዘእትውሉ ዘይተቆለፈት ነይራ ሓንቲ መዓልቲ። ካብኡ ዝኾነ ሰብ ቅርሺ ከእቱ መፂኡ። እዚ ደኣ ዘይተቆለፈ ኮይኑ፣ ኣብ መንገዲ ፅርግያ ዘይተቆለፈ ኮይኑ፣ እዚኣ ግበርዋ ኢልና። ፅቡቕ ኢልና ገዚእና ኣምፂና ወዲያው ዕሪናያ። እቲ ወዲያው ዝበና ሓሳባት ነስተኻኽሎ ኢና። ሕዚ ተኣማንነቱ ምንም ጥርጥር የብልናን። ልዕሊ 90% ምርኣይ ምእማን እዩ። መፂኡ ኣብኣ ይከታተለና እዩ። ብጣዕሚ ዘድንቖም ደገፍቲ እንዲያው ካብዚ ኣቶ ፍቕረ ዝበሃሉ ነበረ ኣዲስ ኣበባ እዮም። ኣጋጣሚ ወዶም ብሓደጋ መኪና ሞይትዎም ኣብዚ ተስካር ኣብኡ እዮም ኣሕሊፎሞ። ልዕሊ ክልተ ሰሙን ዝኸውን ሰና ተቐሚጦም ይርእዩና ይከታተሉና። ኣብዚ ረኺበዮም መጀመርያ ኣዲስ ኣበባ ከምዚ ከምዚኣ ንገብር፣ ከምዚ ከምዚኣ ንገብር ኢሎም። ግን ምርኣይ ምእማን እዩ። ከይዶም ብዕራይ ሓሪዶም ውዒሎም ሰሙን እውን ምሳና ፀኒሖም ወፃኢና ብመዓልቲ ክንደይ ምዃነን ኣታዊና እውን ከመይ ክኾን ከም ዝኽእል ገምጊሞም ኣብ ወፃኢን ኣብ ኣዲስ ኣበባ ዝነበሩን ዝፈልጥዎም ሰባት ኣተሓባቢሮም ናይ ሰለስተ ሰሙን ናይ ወርሒ ዝኣክል በጀት ዓፅዮምልና። ብሰባት ኣፋሊጦም ከምኡ ዝበሉ መናእሰይ እኒአው ዝብሉ እታ ፅሕፍቲ እንዲያው ልኢኸልካ ኣለኹ ቴሌግራም። እሶም ዝገበርዎ ሕዚ ምርኣይ ምእማን እዩ። ኣነ ሕዚ ኣብዚ ዝረኸቦም ተወለድቲ ኣኽሱም ይኹኑ ካልኦት ኢትዮጵያውያን ኣብዚኣ ኢዛና መናፈሻ ኣላ፣ እስኪ ረእይዎ እዮም ዝበሉ። ኢትዮጵያውያን እዮም ተፈናቒሎም፣ ካብ ምዕራብ መፅኦም፣ ዞባ መፅኦም፣ እዚ ንገብር መዓልቲ እስኪ ረእይዎም እየ ዝብሎም። ሓግዙና ኣይብሎምን። መጀመርያ ክሪኡ ኣለዎም። ዘን ሕዚ ሓንቲ እውን ነይራ ከም ምስኦም ጓል ወላዲት ኣኽሱም ነጊረያ። ተውዚ ዝሓስኮ ብዙሕ ኣይኣምነትን ነይራ። ምርኣይ ምእማን እዩ። ከይዳ ኣብኡ ምስ ረእየቶም ሓዚና፣ በቃ ብጣዕሚ ዲፕረስድ ኮይና፣ ንሳ እውን ሓጊዛ፣ ናይ ሰሙን ድያ ክልተ ሰሙን ሓጊዛ። ካብኡ ኮይና ደዊላትለይ፣ ኣነ ደሓር እየ ስዒበያ። ይትባረክ ካብቲ ነገር ካብ ንላዕሊ ኮይነ ረኸበዮ ተሓገዝኩም። መዓልቲ መዓልቲ ይከታተሎ እየ። እና ብጣዕሚ ደስ ዝብል፣ ተሓጒሰ ኢላ ደዊላትለይ። ስለዚ ክርእይዎ እየ ዝገብር መጀመርያ ኣነ። ኣብዚ ዘለዉ ኣሕዋትና እውን። ዶክተር ጸጋይ በርሀ ዝበሃል እውን ኣሎ ኣብዚ። ኣዲስ ኣበባ ዝነብር ናይ ግብረሰናይ ስራሕቲ ዝነጥፍ እዩ። ረእዮ እየ ኢለዮ። ከምዚ ከምዚ ምስ በልክዎ ኣብ ኣክሱም ኣለዉ ክትከድ ከለኻ ዓድዋ ኣጋጣሚ ረእዮም ኢኻ ኢለ ርእይዎም። እታ ስራሕና እንታይ ምዃና ርእይዋ። ኣብ ባይታ ትነጥብ ስራሕ እስካብ ዝኾነት ናብቶም ሕብረተሰብ ትዓልብ ስራሕ እያ። ማንም ጣልቃ ዘእትወላ ገለ የላን። ካብ ፖለቲካ ነፃ፣ ካብ ሃይማኖት ነፃ፣ ካብ ዘርኢ ዓሌት ነፃ ዝኾነ ድርጅት እዩ። እዚ ኣይተ ይትባረክ ከቋርጾ እሞ ብዙሕ ግዜ ከምዚ ዓይነት ሰናይ ማሕበራት ይድለ፣ ብፍላይ ድማ ብከባብያዊ ክኾን ከሎ ድማ ዝበለፀ ተቐባልነት ይህልዎ፣ ስሉጥ እውን ይኸውን። ስፔሻል ሕዚ እዚ ናይ ዓርሰ ምትሕግጋዝ ኣብ ትግራይ ቀንዲ መፍትሕን መዛለቕን ተገይሩ ክውሰድ ከም ዘለዎ ንማንም ጉድ እዩ። በብከባቢኡ ከምዚ ዓይነት ማሕበራት ተዓንቢበን በብከባቢኡ ዘሎ ፀገም ብውሑድ ዝንከየሉን ነንሕድሕድካ ትረዳደአሉን ሕድሕድካ ትተሓጋገዘሉን መንፈስ እናዓበየ ክኸይድ ኣብ ምግባር ዓብዪ ግደ ኣለዎ። በቲ ሓደ ገፅ ድማ ብሽም ከምዚ ዓይነት ማሕበራት ድማ ብዙሓት ናይ ምጥፍፋእ ስራሕቲ፣ ንናይ ውልቀ ረብሓኻ ብሽም ተፀገሙ ሰባት ተምፅኦ ሓገዝን ረድኤትን ምዕዓል ዝረአየሉ ኩነታት ኣሎ። ኣብዚ ከመይ እዩ እቲ ናይ ኦዲት ስራሕኹም? ከም ማሕበር ሕዚ ሕጋዊ ኣፍልጦ ኣለኩም እሞ ኦዲት ትገብርሉ መንገዲ፣ ኣብ ውሽጢ ዘለኩም መሰራርሓ እንታይ ይመስል? ፅቡቕ። ኣብዚ ሕዚ እቲ ዋና ናይ ስራሕ፣ ናይ ቻሪቲ ስራሕ ክቕፅልን ዘይክቕፅልን ዝኽእል እታ ዝበልካዮ ሓሳብ እያ። ዋና ኣብ ተኣማንነት መሰረት ክገብር ክኽእል ኣለዎ። ሕዚ ናይና እንታይ እዩ? ኩሉ ሰብ ስራሕ ድርሻ ኣለዎ። ሕዚ ኣነ መስራትን ሓላፍን ኮይነ ሰብ እየ። ናብ ወገነይ ከዝንብል ይኽእል እየ፣ ግን ኣይክእልን። እንዴት መስርሕ እኒአው። ዝመፀ ንብረት ይኹን ዝመፀ ቅርሺ ይኹን ናብ ኣካውንት ይኣቱ፣ ዝመፀ ንብረት ኮይኑ ናብ ስቶር ይኣቱ። ክወፃ ከለዋ እውን እቲ ኣመራርሓ ማሕበር ዝግባእ ተኣኪቡ በብክልተ ሰሙን ስርዓትን ክትትልን ናይ ገምጋምን ክትትልን ኣኼባ ኣለና። ኣብዚ እንታይ ኣለና ኣታዊ፣ እንታይ ወፃእ ኣለና ወሲና ንኸድ። ሕዚ ኣብዚ እንዲያው እቲ ዘልዕልካዮ ሓሳብ ጀስት ብሓደ ሰብ ዝሰርሖ ተኮይኑ፣ ሓደ ሰብ ዝሰርሖ ተዝነብር እዚ ማሕበር እዚ ኣለዋ ሓደ ሓደ ከምኡ ዝገብሩ ተኣማንነቱ ይቕንስ ኢለ ይኣምን። ወይ ዝኾነ ስኢሉ ናብ መንግስቲ ወይ ናብ ግዛዕ ፀጊዑ ዝሰርሕ ተዘይኮይኑ መፅኦም ሕዚ ብማሕበር ድኹም እዮም ዝብሉና። እስከ በይ እኒ ኣሰራርሓኹም፣ መን እዩ ገንዘብ ተሓዚ፣ መን እዩ ሒሳብ ሽሙ፣ መን እዩ ንብረት ክፍሊ እዮም ዝብሉና። ክሊር ኮይና ናይና ንዕድል። ምሁራት መፅኦም ሕዚ እቶም ዶክተር ፀጋይ ዝበልኩኻ ኩሉ እዮም ኣሰስ ገይሮም ከይዶም። ገንዘብ ተሓዛና ይኹን ወፃኢ ኣታዊና ደረሰኝና ኩሉ ስርዓት ዝሓለወ እዩ። ዘን መፂኡ ንክሕግዝ ኣምኔት ኣለዎ። ንሕና እውን ሕዚ እቲ ዋና እቲ ፅፈት ስራሕና ናብ ለውጢ ኣምፂእና ዝብሎ እቲ ኣሰራርሓና ክሊር ብምዃኑ ኢለ እየ ዝኣምን። ብዙሓት ይመፁ እዮም፣ ስኢሎም ኣይሕግዝን። ሕዚ ሰብ ከመይ እዩ ኣሰራርሓኹም፣ መን እዩ ገንዘብ ተሓዚ፣ ኣበይ እዩ እቲ ኣካውንትኩም ልኣኹለይ ይብለና። በዚ መንገዲ ኢና ንኸይድ። ስለዚ እቲ ናይ ኦዲት ስራሕትና ብዝፀፈፈ መንገዲ እዩ ዝኸይድ ኢለ እየ ዝኣምን። ምርግጋፅ እውን ከም ዝከኣል ማለት እየ። ብኣካል ከይድኩም እውን ምርግጋፅ ከም ዝከኣል። ግርም፣ ዋና ነገሩ ሜንታሊቲ እንድዩ፣ ስነ ኣእምሮ ዝህሊ ናይ እምነት ጉዳይ እንድዩ ነዚ ዝመርሖን ዝገርሖን። ዚር ዚር ግን ብዙሕ ግዜ ሓደ ሓደ ማሕበራት ከምዚ ይጣየሻ እሞ ዕላመአን ስሒተን ናብ ካሊእ ሃተውተው ስለ ዝኣትዉ፣ ብዙሓት ድማ እምነት ዝስእንሉ፣ ዝመወልዎ ይኹን ዝሓገዝዎ ገንዘብ ክጠፋፋእ ዝረአየሉ ኩነታት ስለ ዘሎ፣ እዚ ኣብ ምእራም ከመይ ትኸዱ ዝብል ነገር ንሕብረተሰብና እውን ንምልላይ ብኡ ኣቢልኩም ንስኹም እውን ትምህርትኩም ተመክሮን ወሲድኩም ክትዕርዩ ዝግብኦ ተልዩ ድማ ክዕረ ምእንታን ካብ ዝብል የልዒለዮ። ኣይተ ይትባረክ፣ ከም ማሕበር ምትሕግጋዝ ኣክሱም ኣብ ከተማ ኣክሱም ጥራሕ ኢኹም ትነጥፉ እሞ ኣብ ካልኦት ከባብታት ዘለዋ ማሕበራት፣ መሰል ማሕበራት ክህልዋ ይኽእል እየን። ምስአን ተሓጋጊዝኩም ምምስራሕ፣ ተመክሮ ልምዲ ምልውዋጥ፣ እዚ ነገር እዚ ናብ ካልኦት ከባብታት ክጋፋሕ ምግባር እትኸድዎ ክያዶታት እንታይ ይመስል? ፅቡቕ። ሕዚ ኣብዚ ሞር ምስቲ ነበረ ኣብ ዝሓለፉ ክልተ ሰለስተ ዓመታት ምስ ነበረ ኩነታት በብዝነበርካዮ ከባቢ ኮይንካ ተሓፂርካ እትሰርሐሉ ኣማራፂ ነይሩ። እምበር ከም ትብሎ ኣለኻ ተመክሮ ካብ ካልኦት ምውሳድ ይከኣል ይነብር። ካባና ዝወሰዱ ኣለዉ። ብርክብ ህዝብን መንግስትን መፂኦም ተመክሮና እንታይ ይመስል። እቲ ዋና ታሪኻዊ ተመክሮ ኣባና ዝበሃል ምስቲ ናተይ ህይወት ታሪኽ እዩ። ናተይ ህይወት ታሪኽ ዝተኣሰረ እዩ። እግዚኣብሔር ይመስገን ኣብዚ ሕዚ እዋን እታ ትብላዕ እታ ትስተ ይሰኣናን እታ ትብላዕ ትስተ ዝሰኣነ ሕብረተሰብ ግን ኣሎ። ትኽክል። ስለዚ ንዕኡ ክንሕግዝ ዘለና ብምባል ለይትን ቀትርን ጭርሖ እዩ እዚ ናተይ። ስለዚ እዚ ከም ተመክሮ እዩ። ነቶም ካልኦት እውን ብኡ እየ ኣሱም ዝገብሮም፣ ነቶም ካልኦት መንበርስ እውን ጀስት ኣብ ናይ ሁማኒታርያን ተሳትፎ ዝነበሮም እየ መልሚለ እትዮም። ሞር ቅድም ዘለዎት ናይ ሁማኒቲ ስራሕቲ ኣብዚ ሕዚ እዋን ትለሓስ ትቕመስ ዝሰኣነ ሰብ ኣሎ። ስለዚ ነዚ ክንዕንግል ኣለና ብዝብል ኢና ንኸይድ። በዚ እውን ተመክሮ ሓደ ክልተ ግዜ ዝሓለፈሉ ኩነታት ነይሩ ብትግራይ ቲቪ ቅድም ክብል። ሕዚ ናብዚ ምስ መጻኹ ወሩት ናይ ሚድያ ሽፋን እውን ኣብኡ ዝሕል ኢሉ ኣሎ፣ ናይ ባዕሉ ክስያት ክህልዎ ይኽእል እዩ። ስለዚ ኣብኡታት ግን ምስ ናይ ካልኦት ተመክሮ ኣብ ምሃብ ግን ብዙሕ ዝኸድና ያለ የብሉን። ግን ምስ ናይ ሙሉ ሃይለ ስላሴ መፂኡ ሓደ ግዜ ያው ሽመይ ንማርያም ፅየኒ ኢለን ናይ 100,000 ሓገዝ ገይረን ብሩዝ መልክዕ ተገዚኡ ይወሃቦም ኢለን መፂኡ ዶክመንተሪ ሰሪሕልና ሓደ ሓደ ሓበሬታታት ሂብና ከይዱ እዩ። ኣብ ሚድያ ንጠፉ፣ ናብ ማሕበራዊ ሚድያታት ብምንጣፍ ስራሕትኩም ዩቱብ፣ ሶሻል ሚድያ ክፈቱ ኢልና ብኡ መንገድ ዝሃበና ተመክሮ ኣሎ። ብዝግባእ ዓሊምና ግን ዝገበርናዮ ብዙሕ የለን ማለት እዩ። እዚ ኣይተ ይትባረክ ምናልባት ዓንቶ ዘልዕልካዮ ዓብዪ ጉዳይ ነይሩ። እዞም ትጥውርዎም ቆልዑ ኩል ግዜ መንፈስ ተጠዋሪነት ሒዞም ከይዓብዩ፣ ብፍላይ ካብ ተጠዋራይነት ወፂኦም ዘላቒ ናብ ዝኾነ ናብርኦም ዝመሓየሽሉ፣ ስራሕ እውን ዝለምድሉ ዝጀማምርኩሞም ነገራት ኣለዉ። ንሳቶም ኣጠናኺርኩም ንምኻድ ዘለኩም ትልሚ እንታይ ይመስል? ኣብዚ ሕዚ እቲ በጀት ተኣሽሙ መልክዕ ሓፅረካ እዩ። ብርግፅ እንታይ ኢና ንገብር ዘለና ሕዚ ጎድና ንጎድኒ እቲ ናይ ኣእምሮ ሕውየት ንስኻትኩም ፅባሕ ንግሆ ዓድኹም ክትምለሱ ኢኹም፣ ናብ ትምህርትኩም ናብ ስራሕኩም ክትኣትዉ ኢኹም። ሕዚ ግዜ ክሓልፍ እዩ፣ ኣይዞኹም በርትዑ ዝብል ናይ ሳይኮሎጂ ምሁራት መፂኦም ሓደ ሓደ ናይ ስነ ልቦና ምርግጋዕ ዝህብሉ ኩነታት ኣሎ። ኣብቲ ናይ ስራሕ ፈጠራ ገና ተግባራዊ ኣይኮነን። ምስ ኣክሱም ዩኒቨርሲቲ ናብ ስራሕ ንክተኣሳሰሩ ፕሮጀክት ሓንፂፅና ዝሃብናዮም ኣሎ። ከመይ ይኸይድ፣ ኣብ TVET ድዮም ክስልጥኑ፣ ከመይ እዮም እቲ ዓርሶም ዝኽእልሉ ባይታ ክፍጠር ዝኽእል ዝብል ኣብ ምርዳእ ኣለና። ኮይኑ ግን ናይ ደቂ ኣንስትዮ ንሕና ፕሮጀክት ቀሪፅና እዘን ኣንስትዮ እውን ናብ ሳሎን ዝስልጥናሉ፣ ቁንጅና ሳሎን ሓደ ሓደ ነገር ዝስልጥናሉ፣ ናብ ድንኳን ገለ ዝነግድሉ ኩነታት ምስ ኣክሱም ዩኒቨርሲቲ ዝጀመርናዮ ጅማራታት ኣሎ። ብፅቡቕ እዮም ሪኦሞ ዘለዉ። ከመይ ከም ዝኸይድ ኣብዚ ቀረባ ግዜ ኦፊሻል ክገብሩልና እዮም። ግርም፣ ምናልባት ሕዚ ካብቲ ናታትኩም ተመክሮ፣ ካብቲ ናይ ማሕበርኩም ተመክሮ ወሲድና፣ ብፍላይ እዚ ዓርሰ ንዓርሰ ዝግበር ምትሕግጋዝ ብሉፅ ተመክሮ ምዃኑ ወሲድካ፣ ከም ክልል፣ ከም ትግራይ ሕዚ ኣንጻላልዩ ዘሎ ናይ ሓደጋ ኣፋፍኖት ኣሎ። ምናልባት ሓደ ሓደ ጸብጻባት ከም ዝገልጽዎ ኣብ ከባቢ 27 ወረዳታት ትግራይ ብጣዕሚ ዝኸፍአ ዝበሃል ናይ ደርቂ ሓደጋ የንጸላሊ ከም ዘሎ ብዝተፈላለዩ ሚድያታት፣ ብዝተፈላለዩ ማዕኸናት ይውረ ኣሎ፣ ይውዛዕ ኣሎ። ምናልባት ሕዚ ንሶም ከም ሓደ ኣብዚ ናይ ምትሕግጋዝ ስራሕቲ ዝነጥፉ ሰብ ነዚ ዝተጸገመ ሕብረተሰብና ንምብጻሕ ክንወስዶም ዝግበአና ብሉጻት ተመክሮ ካብቲ ናታትኩም ማሕበር እውን ወሲድካ ምልዓል ይከኣል ይኸውን እዩ። ነዚ ሕዚ ዝመጸና ዘሎ ሓደጋ ብፍላይ እዚ ዓርሰ ብዓርሰ ብንገብሮ ምትሕግጋዝ እንታይ ክግበር ኣለዎ ኢሎም ይምዕዱ ወይ ሓሳብ ይህቡ? ኣብዚ ሕዚ ህዝቢ ትግራይ ከም ዝፍለጥ ኣብዚ ሕዚ እዋን ኣብ ከቢድ ጸገም ኣሎ። ናይ ሓደጋ ደርቂ ገጢምዎ ኣሎ። ስለዚ ነዚ ዘላቒ መፍትሒ ክረክብ ዝኽእል ነንባዕልና ብንገብሮ ምትሕግጋዝ ኢለ እየ ዝኣምን ኣነ ባዕለይ። ንሕና ጀስት ካባና ተመክሮ ምውሳድ ከም ዝከኣል ሽዱሽተ ሰባት ኮይንና 650 ወገናት ኮንቲኒየስሊ ን2 ዓመት ዝኣክል ንሕግዝ እንተኽኢልና ካብ ዜሮ ተበጊስና ማለት እዩ። እቶም ሰብ ሃፍቲ፣ እቶም ካልኦት ካልኦት ዘለዉ እውን፣ እቲ ህዝቢ ክቡር ህዝቢ እዩ። ደቁ ብሰንኪ ጦርነት ተኸፈተ ዝሰኣነ ህዝቢ እዩ። ብጥሜት ከዓ እንደገና ክጸንት የብሉን። ስለዚ ኣብዚ ከምቲ ትግራይ ሰብ ኣለዋ፣ ዓዲ ጅግና እያ፣ መበቆል ታሪክ ስልጣነ እያ ዝበሃል ሕዚ ክግለጽ ዝኽእል ብዓርሰ ምትሕግጋዝ እዩ እዚ ክግለጽ ዝኽእል ዘለዎ። ስለዚ ኣብ መንጎና ኣብዚ ሕዚ እዋን ናይ ምትሕግጋዝ ባህልና ክነዕቢ ይግባእ። ኣብዚ መንግስቲ እውን ኣዌርነስ ወሲዱ ኣብዚ ናይ ሕዚ ዝግበር ዓርሲ ብዓርሲ ምትሕግጋዝ እውን ብቲ ዝከኣል ኣለዓዒሉ ዓርሱ ገመኑ ዝሽፍነሉ ኩነታት ክፈጥር ክኽእል ኣለዎ። ኣብዚ ከም ተመክሮ ንምውሳድ ጀርመናውያን ኣብ ካልኣይ ኩናት ዓለም ብርክት ዝበሉ ወለዶም ዝሰኣኑ ህፃናት ነይሮም። ኣብኡ ጥራይ ኣይኮነ፣ ኣብ ካልኦት ዓለማት እውን ናይ ባዕሎም ኣብ ሓፂር ግዜ ሸፊኖምስ ኣብ ካልኦት ዓለማት ዘለዉ ተፀገሙ ህፃናት ዝሕግዝሉ ድርጅት KNH ዝበሃል ድርጅት ተመስረተ ኣሎ። ንሱ ኣብ ሓደ ቤተክርስትያን ከፍ ኢሎም ነቶም ኣመንቲ ኣሚኖም ግዱሳት ሰባት። ግዱሳት ሰባት ኣመንቲ ቤተክርስትያን እዮም። ብወርሒ ወርሒ ይዋፅኡ፣ ወርሒ ወርሒ ይዋፅኡ እዮም ናብዘን ሃገራት ይሕግዙ። ዘን ኢትዮጵያ ተጠቃሚት ናይ እዚኣ፣ ኣነ እውን ተጠቃሚ ናይ እዚኣ በዚ እየ ዓብየ። ኢትዮጵያ ኦርቶዶክስ ተዋህዶ ቤተክርስትያን ካብኡ እያ ሓገዝ ትረኽቦ ነይራ። ዘን ኮንቲኒየስሊ ዘይምስራሕ ኣለዎ። እዚ ንሕግዝ እሞ ሓደ ግዜ ሓደ ጠጠው ነብሎ። ሕዚ እናተምሃርኩ ዝረኽባ ነበርኩ ሓገዝ 140 ቅርሺ እያ ብወርሒ። 140 ቅርሺ ንሓደ ሰብ። እዛ 140 ቅርሺ በብወርሑ በብክስታይ እናተለኣኸት ግን እስካብ PhD እስካብ ዶክተር ዝወነኑ ሰባት ኣፍርያ ኣላ። ስለዚ ሰብ ንምሕጋዝ ሰብ ምዃን እኹል እዩ ዝበሃል ተተሓሳስባ ናብ ተግባር እንትቕየር ተሎ እዩ። ሕዚ መብዛሕትኡ ሰብ ኣብ ዓድና ኣብ ትግራይ እቲ ብሂላት ኣይጠፍኦን። ሰብ ንምሕጋዝ ሰብ ምዃን እኹል እዩ። ሰብ ምምራሕ ማለት ጫማ ህዝቢ ኮይንካ ምግልጋል ማለት ይበሃል። ኣብ ተግባር ግን ዘይኮነ ዘሎ። ስለዚ እዚኣት ናብ ተግባር ክንቅይር ናይ ተግባር ሰብ ክንኮን ይግበአና። ለይትን ቀትርን ተወፊና ክንሰርሕ ኣለና። ከም ህዝቢ ኣብዚ ዝግበር ሓገዝ ኩሉ እጃሙ ከዋፅእ ኣለዎ እየ ዝሓስብ። ሕዚ ንሕና ከም ኣካልቲ ማሕበረሰብ እየ ንባዕለይ ሕዚ ከም ኣብ ኢትዮጵያ ኣየር መንገድ ንርከብ ሰራሕተኛታት ናይ ኣንፀላልዩ ዘሎ ሓደጋ ኣበርክቶ ንምግባር ንተኣኻኸብ ኣለና። እዚ ኣነ እውን ኮሚቴ ኣለኹ። ነዚ ተበግሶ ወሲዶም ለይትን ቀትርን ዝሰርሑ ዘለኹ ዓበይቲ ኣሕዋተይ እውን በዚ ኣጋጣሚ ከመስግኖም ይፈቱ። ኣብ ትሕቲ ኣየር መንገድ ዝርከብ ሰራሕተኛ ማሕበር እውን ተወለድቲ ትግራይ ጥራይ ከይኮነ እቲ ካልእ ኢትዮጵያ እውን ኢትዮጵያ ኣየር መንገድ እዩ ሽሙ፣ ኢትዮጵያውነት ዝገሃደሉ ሰብኣዊ ሓገዝ ንኸተግብር ኣብ ምንቅስቃስ እዩ ዝርከብ ብዝገበርናዮ ፃውዒት ማለት እዩ። ስለዚ ኩሉ ዝከኣሎ 50 ሎሚን ንሓደ ሰብ ሸኽሚ ን50 ሰብ ጣዕሚ ከም ዝበሃል ኩልና ዝከኣለና እንተደርቢና እዚ ኣንፃኢልና ዘሎ ሓደጋ ክንቃለሶ ንኽእል ኢና፣ ናብ ፅቡቅ ኩነታት ነምፅኦ ንኽእል ኢና ኢለ እየ ዝሓስብ። ኣይተ ይትባረክ፣ ምናልባት ከም ማሕበረሰብ ኸ እዚ ዓርሰ ምትሕግጋዝ ዘለና ልምድን ተመክሮን እንታይ ይመስል? ልቢ ኢሎሞ ኣስተብሂሎምሉ ይፈልጡ ዶ እዚ? ኣብዚ ሕዚ ከም መጠን ኣብቲ ክሳይ ዝዓበኹ፣ ተሓጊዘ ዝዓበኹ፣ ከም መጠን ኣብቲ ምትሕግጋዝ ዝሰርሕ ዘለኹ ብደንቢ ይፈልጦ ኢለ እየ ዝኣምን። ኣባና ዘሎ ምትሕግጋዝ ባህሊ ትሑት እዩ። ሰብ ሓጊዝካስ ኣብ ፅቡቕ ደረጃ ክበፅሕ ከም ዝኽእል ዝብል ኣተሓሳስባ ኣብ ትሑት ብርኪ እዩ ዘሎ። ግን እዚ ከም ተመክሮ ካበይ ክንመሃር ይግባእ? ከምቲ ካብ ካሊእ ዓለማት ንመሃሮ ካብ ጀርመን፣ እስራኤል፣ ህንዳውያን ክንመሃር ንኽእል ኢና። እስራኤል ሕዚ ከምዚ ኣጋጢሞም ነይሩ፣ እዚ ምስ ናይ ኣዕራብ ዝነበረ ጦርነት ተበታቲኖም፣ ዝበልዕዎ ስኢኖም ኣብ ሕማቕ ኩነታት ነይሮም ዝኾነ ክፍለ ዘመን። ዘን ተሓባቢሮም እቶም ሰብ ሃፍቲ እስካብ ገዝኦም ምሻጥ እዮም በፂሖም። ክቡር ህዝቢ እዩ ዘብ ዓለም። ክቡር ህዝቢ እስካብ ዝኾነ ገዛና ሸይጥና ናብ ማሕበረሰብ ዓለም ክነውፅኦ የብልናን። ባዕልና ክንፈትሖ ኣለና ኢሎም ተላዒሎም እቲ ሰብ ሃፍቲ ዝነበሮ ኣዋፂኦም ገዝኦም ክልተ ገዛ ዝነበሮም እቲ ሓደ ሸይጦም ገለ መለ እቲ ሓደ ሸይጦም እቲ ሓደ ይኣኽለና ኢሎም እታ ዝነበረት ሕማቕ ዘመን ወፂኦማ እዮም። ኣባና እውን እዚ ዓይነት ተመክሮ ክህሉ ይግባእ። ሰብ እዚ ዝዕንግሎ መንእሰይ፣ እትዕንግሎ ጓል ኣንስተይቲ መንእሰይ ኣብ በረኻ ከይዳ ትሰዊእ ኣላ። ካልኣይ ብጥሜት ክሕንዘፍ ክመውት ዕድል ክንህቦ የብልናን። ስለዚ ተመክሮ ካብቶም ናይ ጀርመን ዝገለፅክዎ፣ ናይ እስራኤል ዝገለፅክዎ ተመክሮ ወሲድና ነንባዕልና ክቡራት ኢና፣ ጀጋኑ ኢና፣ ሰራሕቲ ታሪክ ኢና ዝብል ሓሳብ፣ ዝብል ብሂል ብተግባር ክነሽርፎ ይግባእ እየ ዝብል። ግርም፣ ምስኡ ተኣሳሲሩ ሕዚ ኣብዚ ማሕበረሰባዊ ሓላፍነትን ብፍላይ ድማ ምስ ወለንታዊ ተሳትፎን ኣተኣሳሲርና ገና ዘይተሳገርናዮም ፀገማት ክመሓሸ ኣለዎ ንብሎም፣ ከምዚ ሕዚ ዘልዕልዎ ምናልባት ካብ ካልኦት እውን ክህሉ ዝኽእል ብሉፅ ተመክሮ እናልዕሉ ዝብልዎ ነገር እንተልዩ ዕድል ኮም እስከ። ኣብዚ ዘይሰገርናዮ ኣለና ኢለ ዘልዕሎ ጉዳይ ማሕበረሰባዊ ሓላፍነትን ወለንታውያን ክልተ ዘይራኸቡ ጉዳያት እዮም። እቲ ማሕበረሰባዊ ሓላፍነት ብናተይ ርእይቶ ሞር ኣብ ፖለቲካ እዩ ዘትኩር። ነቲ ብልዕሊኡ ዘሎ ፖለቲካ ኣዛዚ ዝበሎ እዩ ዘኽብር። ስለዚ ነቲ ሕብረተሰብ ምግልጋል ብዙሕ ደንቲ ኣይኮነን። ከምቲ ኣብ ትግራይ ዝነበረ ናብ ጭቡጥ ዝረኣናዮ ማለት እዩ። ኣብዚ ሰልጠነ ዓድታት ዝትግበር እዩ። ብርግፅ ኣብ ትግራይ ጥራይ ኣይኮነን። ነዚ ሙሉእ ሓላፍነት ሂብካ፣ ምልምለል ኢልካ፣ እዚ ሃበል ኢልካ፣ ሓላፍነት ሂብካ ትገድፎ ጉዳይ ዕሽሽ ምባል ነቲ ህዝቢ ናይ ሓደጋ ምውዳቕ ማለት እዩ ከም ናተይ ዝኣምኖ። ስለዚ እዞም ወለንታውያን ዝበሃሉ ድርጅታት ናይ ባዕሎም ነቲ ዝመፅሉ ዕላማ ጠጠው ኢሎም ከትግብሩ፣ ነቲ ሕብረተሰብ ወሪዶም ክሕግዙ ይግባእ። ኣለበለዛ እንድሕር ምስቲ ማሕበራዊ ሓላፍነት ዘሎ ኣካል ብእዋኑ ዘሎ ኣመራርሓ ስጡም ርክብ፣ ናይ ጥቕሚ ርክብ፣ ናይ ካሊእ ርክብ እንተተፈጢሩ ያው ዝብላዕ ኣሎ ማለት እዩ። እቲ ዝመፅሉ ዕላማ ናብ ካሊእ ዕላምኡ ይስሕት ኣሎ ማለት እዩ። ዝኾነ ብርኪ ወይ ኣብ መንጎኦም ዝርከብ ረብሓ እውን ክበል ይኽእል እዩ፣ ወይ ናብ ካሊእ ዕላማ እውን ከምዚ ይገበረለይ ዝበሃል እውን ክኸድ ይኽእል እዩ። ስለዚ እቶም ወለንታውያን ዝሰርሑ ስራሕቲ ዝሰልጠኑ ክኾኑ ይግባእ። ካብቲ ዝሓዝዎ መርገፂ ናብዚ ናብዚ ክብሎ ይግባእን። ምክንያቱ ዝሓዝዎ ዕላማ ክፍለ ዘመን ተሻጋሪ እዩ። ማሕበራዊ ሰብ ሓላፍነት ዝሓዞ ግዜ ግን፣ ዝሓዞ እዋን ግን ዝተወሰነ ግዜ እዩ። ስለዚ ንኡ እንድሕር ዝድግፍ ነይሩ እቲ በረኻ እንትወፅእ ወይ እቲ እንትጠፍእ ምስኡ ክኸድ እዩ ማለት እዩ። ስለዚ ኣብቲ ዝነበረ ዝሓለፈ ዓመታት ክልተ ሰለስተ ዓመታት ወለንታውያን ኢና ዝብሉ MSF ዝሰርሑ ነበሩ ፈረንጂ እኮ እስካብ ኣብ ዓብዪ ዓዲ ከይዶም ህይወቶም ዝሰኣኑ ኣለዉ። ነቲ ዝመፅሉ ዕላማ ክሰርሑ ክብሉ ማለት እዩ። ሶ ንሶም ድሕረ ሰብኣዊ ኢና ዝብሉ ሓሲቦም ነይሮም ኮይኖም ኣብቲ ከተማ ኮይኖም፣ ኣነ ኣብታ ከተማ ይወፃኹን ሕዚ ኣብታ ከተማ ኮይነ ስራሕ ይሰርሕ ነይረ። እዚኣ እያ እታ ናተይ፣ እዚኣ ሰብኣዊ ስራሕቲ እያ ኢለ ስታንድ ፀኒሐ ምንም ኣይተባሃልናን። ስለዚ ኣብዚ ግን ከምኡ ዓይነት ኣሎ፣ እዚ ክቕረፍ ክኽእል ኣለዎ። ስለዚ ምስቲ ምጥፋእ ተኣሳሲሩ ሕዚ ምናልባት ኣብ ትግራይ ነዊሕ ግዜ ብሴፍትኔት ዝነብር ማሕበረሰብ ኣለና፣ ተጠዋሪ ዝኾነ ካብቲ ድኽነት ዘይወፀ፣ ኣብ ፃዕሪ ዘሎ፣ ንባዕሉ ክልውጥ እውን ሃርኮትኮት ዝብል መዓት ማሕበረሰብ ኣለና እሞ እዚ ምናልባት ሕዚ ምስ ዝነበረ ናይ ኩናት ሕዚ እውን ምስ ዘጋጥም ዘሎ ድርቂ ተኣሳሲሩ መብዛሕትኡ ተጠዋሪ ዝኾነሉ ኩነታት እዩ ዘሎ። እቲ ቁፅሪ ይዛይድ ይበዝሕ እዩ ዝብል እምነት እዩ ዘለኒ። እዞም ገበርቲ ሰናይ ንብሎም ትካላት ድማ ምናልባት ኣብ ትግራይ ከም እትፈልጦ ንስኻ እውን እዚ ናይ ረድኤት ጉዳይ ከም ኢትዮጵያ እውን ኣቋሪፆም ኣለዉ። እዚ ምቁራፆም ናይ ባዕሉ ዝኾነ ፅዕንቶ ኣለዎም። ከምቲ ንሶም ዘቕርብዎ ምጥፍፋእ ኣሎ፣ ናብ መዓሉ ኣይውዕልን ዝብል ቅሬታን ሓሳብን ይለዓል እዩ እሞ ምናልባት ምስ ምጥፍፋእ ተኣሳሲሩ ሕዚ ዝወሃብ ረድኤት ይኹን ሓገዝ፣ ሰብኣዊ ሓገዛት ኣብ መዓልኡ ክውዕል ማሕበረሰብ እንታይ ክገብር ኣለዎ? እቲ ጥፍኣት ኣብ መን እዩ ዝውዕል ዘሎ? እቶም ዝምልከቶም ኣካላት ናይ መንግስቲ ትካላት እንታይ ክገብሩ ኣለዎም ትብል? ትዕዝብትኻን ርእይቶኻን እንታይ ይመስል ኣብዚ ኣይተ ይትባረክ? ኣብዚ መጀመርያ ሓሳብ ክህቦ ዝኽእል ኣነ እቶም NGO እቶም ክሕግዙ ዝመፁ ሞር ስጡም ርክብ ምስ ህዝቢ ክህልዎም ኣለዎ እየ ዝብል። ኣብቲ ምምሕዳር ኣፍልጦ እዮም ክረኽቡ ዘለዎ እምበር ኣትዮም ባዕሎም ኣፃርዮም ኣፅኒዖም ክንደይ እዩ እቲ ክሕገዝ ዘለዎ ዝብል ዝግባእ ኣትዮም ባዕሎም ክሰርሑ ክኽእሉ ኣለዎም እየ። ኣብቲ ዝሓለፈ ዝነበረ ኩነታት ኩልና ከም ንፈልጦ ክፍተታት ነይሩ። ሙሉእ ሓላፍነት ነቲ ማሕበረሰባዊ ሓላፊ ዝብሉ ኩነታት ነይሩ። ንሱ ከዓ ኣብ ዝተፈላለየ ናብ ካልእ ዕላማ ዘውዕለሉ ኩነታት ነይሩ። እዚ ብዘላቕነት ክቕረፍ እንተኮይኑ እቶም ሓገዝቲ ድርጅት እውን ዶነርስ እውን መፂኦም ናብቲ ሕብረተሰብ ባዕሎም ኣፅኒዖም ሰራሕተኛ ምቁፃር እኮ እያ። ምውሳኽ እያ። ነዚ ኣሰስ ግበሩ ዘን ዝህበው ዝብል ብናይ ባዕልኻ ቻነል፣ ብናይ ባዕሎም ቻነል ተዝኸይድ ፅቡቕ እዩ ይብል። ኣብዚ መንግስቲ እቲ ክገብሮ ዝኽእል ካብቲ ክገብሮ ዝኽእል ወፃኢ እውን ዘይምኻድ፣ ንሱ እንታይ እዩ ስርሑ ምትሕብባር እያ። ኣብተን ዝመፃ ሓገዛት ከተሓባብረሉ ይግባእ እምበር ኢደ እትዩ ንክሰርሕ ብዙሕ ተዘይበራታዕ እየ ዝብል። ሕዚ ኣብቲ ምጥፍፋእ በሪ ዝኸፍት ኩነታት ክትዓፁ ኣለካ መጀመርያ እዩ። ድሓር በሪ ሂብካ ጓሕጉሕካ ዳሕራይ ተጠፋፊኡ ኢልካ ተኣሽሙ ካብ ምግባር ኢድ እውን ስለ ዘለዎን እናፈለጣ እውን ስለ ዝነበራ ክፈልጦ ክእል ኣለዎን። እታው ተነኳላት ክዕበስ ኣለዎ ዝብል ሓሳብ እዩ ዘለኒ። ምናልባት ሕዚ ኣጋጢምና ዘሎ ሓደጋ ድርቂ ንምፍታሕ ከም ሚድያ፣ ከም መንግስቲ፣ ከም ገበርቲ ሰናይ፣ ከም ማሕበረሰብ ኢሉ እውን ከም ሲቪክ ማሕበራት ካብዚኦም ኩሎም እንታይ ንፅበ፣ እንታይ ክግበር ኣለዎ ይብሉ ንሶም? ኣብዚ ከም ማሕበራት፣ ኣብ ሰብኣዊ ስራሕቲ ዝነጥፉ ማሕበራት ክሰርሖ ዝግባእ እቲ ገጢምና ዘሎ ሓደጋ ንምቅላል ካብ ማንም ፖለቲካ ነፃ ኮይነን፣ ካብ ማንም ወገንትነት፣ ሃይማኖት፣ ዓሌት፣ ዘርኢ እዚ ነፃ ኮይነን ኩሉ ትግራዋይ ኢዱ ዘእትወሉ ኩነታት በሪ ክፍቲ ክኾን ኣለዎ። መንግስቲ እውን ኣብዚ ከምዚ ነይሩ እዩ፣ ኣይዲዮሎጂ ከምዚ እዩ ዝብል ኣተሓሳስባ እዚ ንጎድኒ ክንገድፎ ኣለና። ዋትሶኤቨር ሕዚ ናብ ትግራይ ጥብ ትብል ሓገዝ፣ ትግራዋይ ሓገዝ ክትውዕል ክትክእል ኣለዋ። ሕዚ ባይዘወይ ኣብኡ ከለኹ ናብቲ ፖለቲካ ኣቲኻ ከይትብለኒ እምበር እታ በዚ ንኺድ በዚ ንኺድ እያ ትፈላለ እምበር ትግራዋይ ንትግራዋይ ዝጎድአሉ ኩነታት ኣሎ ኢልካ ምሕሳብ የዋህነት ይኸውን ዝኽእል ኣብዚ ሕዚ። ስለዚ ኩሉ ትግራዋይ ነናይ ባዕሉ ኣተሓሳስባ ኣለዎ። ቅድም ናይ ብዙሓት ኣተሓሳስባ ዘተኣናግድ ድርጅት ኣይነበረን። ሕዚ ክህሉ ክኽእል ኣለዎ። ተፈጢሩ እውን ኣሎ ተወሰነ መልክዑ። እዚ ሙሉእነት ንክህልዎ እተን ማሕበራት፣ ሲቪክ ማሕበራት ይኹኑ ኣብዚ ሕዚ እቲ ሕብረተሰብ ከመይ ይጥቀም ክብላ ክኽእል ኣለዎን። ናብ ሓደ ፖለቲካዊ ውድብ ምፅጋዕ ናብ ካሊእ ዘይኮነ ነቲ ሕብረተሰብ ነቲ ህዝብን ከመይ ይድሕን ናይ ኣተሓሳስባ ፎረም ምኻድ፣ ኣኼባታት ምግባር፣ ዝተሰሓተ ተልዩ እውን ክእረ ምግባር ክኸዳ ክኽእል ኣለዎን እየ ክብል ዝኽእል። ኣብቲ እቲ መንግስቲ ክገብሮ ዘለዎ ኢለ ዝሓስብ ብዋናነት እቲ ኣንቶ ጠቒሰዮ ነይረ፣ እቲ ሕብረተሰብ ኣለዓዒሉ ናይ ምትሕጋዝ ባህሊ ክዓቢ ምግባር፣ መድረኻት ምፍጣር ይኹን ነቶም ወለንታውያን ድርጅታት እውን ሓገዝ ምግባር፣ ምብርታዕ ምግባር፣ እቲ ድርቂ ዝቃለለሉ ምኽንያት ክፈጥር ክኽእል ኣለዎ መንግስቲ ኢለ እየ። ካልኣይ ምስ ፌደራል መንግስቲ እውን ተላዝዩ እቶም ወገናት ከድሕነሉ ዝኽእል ባይታ ከመቻች ክኽእል ኣለዎ ኢለ ዝሓስብ። ካሊእ ምስ ማሕበረሰብ ዓለም እውን ክሕግዙ ዝኽእሉ ርክባት እናፈጠርካ፣ እታ ግዜ ሓፃር እያ፣ ሕማቕ እያ ግዜ መተዓዘቢ ከም ዝበሃል፣ ኩሉ እቲ ሕብረተሰብና እውን እዚ ሓሳብ እዚ ሰሪፅዎ ኣብ ተግባር ተሳታፋይ ንክኸውን እየ በዚ ኣጋጣሚ ፃውዒተይ ዘሕልፍ። እቲ መንፈስን ምልዕዓልን፣ ማለት እቲ ዲያስፖራ እውን ክኸውን ክእል እዩ ኣካል እዚ ማሕበረሰብ እስካዕ ዝኾነ ግዜ፣ እቲ መንፈስን ምልዕዓልን ነቲ ዘሎ ህልው ፀገም ብውነ ገምጊምካ ተረዲእኻ ተሎ ነቲ ማሕበረሰብ ንምብፃሕ ዝግበር ዘሎ ምንቅስቃስ ኣብ ምንታይ ብርኪ ኣሎ ይብልዎ ንሶም? ትዕዝብቶም እንታይ እዩ? መሓዙት ኣለዎም፣ መሓዙት ትካላት እውን ስለ ዝረኽቡ፣ ናይ ረድኤት መሰታ ዝኾኑ ትካላት እውን የውግዑ ስለ ዝኾኑ፣ ኣብዚ ዘሎ መንፈስን ድልውነት እንታይ ይመስል? ዝዕዘቦ ነገር እንታይ ኣሎ? ሕዚ ቁሩብ ያው ካብቲ ዝነበረ ኩነታት መሰረት ብምውሳድ ኣብቲ ዝነበረ ሕሉፍ 2-3 ዓመታት ይዋፃእ ነይሩ ሓገዛት ይመስለኒ። ብስምዒት እውን ካሊእ እውን ይኽእል ናበይ ይውዕል we don't know። ሰብ እውን ኣይፈልጦን። ሕዚ ሓደ ሓደ ዝጠዓስሉ ኩነታት ኣለዉ። ብግለሰብ ምፅናዕ ኣይድለን። ኣብ ሕዳር ፅዮን ከይደ ዝረኸብክዎ፣ እዚ ኢኻ ብጣዕሚ ተሓገዝቲ ርእይዎም፣ እዚ ኢኻ ትገብር ዘለኻ፣ ኣነ ከምዚ ኣይመስለንን ኢልኒ። ዋ፣ እዚኣ እታ ስራሕ ኢለዮ። ብጣዕሚ እቲ ሰብ ኣኪቡ ክዳን እናሃቡና የርእየና። ዋ፣ እሞ እዚ ኣብ ዝሓለፈ ዓመት ዝገበርኮ ኣስተዋፅኦስ ናባኻ ተትልእኾ ምሕሸኒ ኢልኒ። ዋ፣ እሱ ደኣ ያው ኩሉ ሓገዝ እዩ ዝኣመንካሉ ኢለ ቢለ ይብለካ ኣለኹ። ስለዚ እቲ መንፈስ እቲ ዝነበረ ፀልይዎ እዩ ነቲ ሕዚ ዝግበር ምትሕግጋዝ። ኣብ ዘይኣግባቡ ውዒሉ እዩ ዝብል ሓሳባት እኒኦ ኣብቲ ሓደ ሓደ ሕብረተሰብ። ንእገለ ይህቦ ብዘይ ደረሰኝ ብዘይ መንገል ክይወሃብ የብፅሖ ዶ የብፅሖን ናብቲ መኸተ ዶ ናብቲ ካሊእ፣ ካሊእ ጉዳይ እዩ። ብዙሕ ተጠፋፍአ ኣሎ። ስለዚ ኣመኔታ ብዙሕ ዝተበለ ኩነታት ተሸርሺሩ እዩ ዘሎ። እዚ ግን ብዝግባእ ገምጊምካ ሕዚ ከም ብሓድሽ እቲ ሕዚ ግዜ ዘይህብ እዩ። ኣብ ጭላ፣ ኣብ ኣበርገለ፣ ኣብ 27 ወረዳ ተኸሲቱ ዘሎ ብሰንኪ ንቁፅነት ዝርሑስ ከም ዝበሃል ኣብ ዝሓለፈ ከምዚ ገይረ ተጋግየ እየ እሞ ሕዚ እውን ናብ ካሊእ የውዕልዎ ኣሎ እዮም ዝብል ሓሳብ ክድርቶ የብሉን ኢለ ዝሓስብ። ኦልረዲ እዚ ፓስድ እዩ፣ ዝሓለፈ ሓሊፉ እዩ። ሕዚ ግን ብዝግባእ ገምጊሙ እቲ መንግስቲ እውን እተን ወለንታውያን ማሕበር ይኹን እቲ በብዝሪኡ ዘሎ ክፋል ሕብረተሰብ እውን ሕዚ ከም ብሓድሽ ወነ ነቲ ድርቂ ዝምክተሉ ኩነታት ክፍጠር ኣለዎ እየ ዝብል። ምናልባት ኣይተ ይትባረክ ክፍላይ፣ ዝነበረና ፃንሒት ብጣዕሚ ፅቡቕ ነይሩ። ፅቡቓት ተመክሮታት እናልዕሉ፣ ካብቲ ናትኩም ተመክሮ ተበጊሶም ድማ ሕዚ ምስ ዘሎ ወድዓዊ ኩነታት ተኣሳሲሩ እንታይ ክግበር ኣለዎ ዝብል ሓሳባት እናሃቡና ፀኒሖም እዮም። ምናልባት ኣብ መወዳእታ ዘየልዐልክዎ ክብልዎ ዝግብኦም ነገር እንተልዩ ዕድል ክቦም። ፅቡቕ፣ በዚ ኣጋጣሚ ዘይተለዓለ ማለት ኣይኮነን። ያው ኣብኡ ከሎ ኣስሚረሉ ንምሕላፍ፣ ንሕና ከም ማሕበር ምትሕግጋዝ ፅጉማት ወገናት ሓወልቲ ኣኽሱም ን650 ወገናት መዓልታዊ ናይ ምግቢ ሓገዝ፣ ክዳውንትን ጫማን ሓገዝ፣ ናይ ትምህርቲ ናውቲ ሓገዝ እናገበርና ንርከብ ኣለና። ስለዚ ንዓና ክትሕግዙ ትደልዩ ኣብ ኣዲስ ኣበባን ከባቢኣን ትርከቡ፣ ከምኡ ንመላእ ኢትዮጵያ፣ ካብ ኢትዮጵያ ወፃኢ እውን ትርከቡ፣ ኣብ ኣዲስ ኣበባ ያው ይትባረክ ክፍላይ፣ ኣብ ኣኽሱም ኣይተ ዕቋይ ሕደጎ ዝበሃሉ ኣለዉ። ብኣካል ከድኩም ንክትርእይዎም እቶም ወገናትኩም፣ እዚኦም ኢትዮጵያውያን እዮም። ስለዚ ኩሉ ኢትዮጵያዊ ኣብዚ ገጢምና ዘሎ ሓደጋ፣ ሓደጋ ድርቂ ንክሳተፍ በዚ ኣጋጣሚ ፃውዒተይ የቕርብ። ግርም። ኣይተ ይትባረክ ክፍላይ፣ ዝነበሮም ፃንሒት ብጣዕሚ እየ ዘመስግን። እዚ ተመክሮ፣ እዚ ኣተሓሳስባ እዚ ድማ ዓብዩ ፅባሕ ብርክት ንዝበሉ ወገናት ድማ ፅላል ኮይኖም ብተመሳሳሊ ናብ ካልኦት ከባብታት እውን እዚ ኣሰራርሓ እዚ ብምትእትታው እውን ልምዲ ብምግፋሕን ንትግራይ ይኹን ንወገናትና ኣብ ምሕጋዝ ናይ ባዕሎም ሮል ከም ዝፃወቱ ተስፋ ገብር። ካሊእ ግዜ ድማ ብተመሳሳሊ እዚ ማሕበርኩም ዓብዩ ናይ ብዙሓት ፅላል ኮይኑ ናይ ብዙሓት ተስፋ ኮይኑ ካሊእ ቃለ መሕትት ክንገብር ከም እንኽእል በዓል ተስፋ እየ። ንሎሚ ዝነበረና ፃንሒት ግን የመስግን። የቐንየለይ። ኣነ እውን የቐንየለይ፣ ዝተዋሃበኒ ዕድል የቐንየለይ። ዝኸበርኩም ተኸታተልቲ መደብ ውራይና፣ ንሎሚ ጋሻና ዝነበሩ ኣይተ ይትባረክ ዝነበሮም ተመክሮን ኣብ ማሕበር ኣክሱም ዘሎ ንጥፈታት እንታይ ይመስል፣ ብኡ ኣቢሉ ድማ ሕዚ ኣጋጢሙና ንዘሎ ሓደጋ ከመይ ጌርና ኢና ክንፈትሖ ዝብል ናይ ባዕሎም ተመክሮ ምስ ህልው ኩነታት ተኣሳሲሮም እናገለጹልና ጸኒሖም እዮም። እሞ ካብዚ ሓሳብ እዚ ተበጊስና ድማ ምናልባት ሰብ ምዃን ከምቲ ዓንተዎ ዝገለጽዎ ንምትሕግጋዝ ሰብ ምዃን እኹል እዩ እሞ ካብ ዘለና ካብታ ንረኽባ ዕለታዊ ረኽቢ ንመሓዙትናን ንወገናትናን ንርዳእ ንብጻሕ ዝብል መልእኽትና እዩ። ንሎሚ ዝነበረና መደብ ውራይና ነዚ ትከታተልዎ ዝጸናሕኩም ይመስል ነይሩ። ኣብ መጻኢ ሰሙን ምስ ካሊእ ጋሻ ምስ ካሊእ ዛዕባ ክንራኸብ ኢና። እንተ ንሎሚ ሰላም።